ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ለኩም ቀሪብና ኣለና ንምክትታልኩም ብኽብሪ ንዕድም። አባል ቤልጅማዊት ክለብ ኢንተር ማርሼ ቢንያም ግርማይ አባል ስፓኛዊት ክለብ ሞቪስታር ቻምፒዮን ኤርትራ ናትናኤል ተስፋጤን ሰንበት 16 ለካቲት ኣብ ትሎም ዓመት ንሳልሳይ ግዜ ዝካየድ ፌጌርዋ ክላሲክ ዝተሰመየ ናይ ሓደ መዓልቲ ውድድር ክጽመድ እዩ። ፌጌርዋ ክላሲክ ኣብ መዓልታት ቅድሚ ጅማሮ ቮልታ ኣልጋርቬ ዝካየድ ናይ ሓደ መዓልቲ ውድድር ኮይኑ ብማሕበር ቅድም ሽክለታ ዓለም ዩሲአይ ናይ ሓደ ነጥቢ መልክዕ ዘለዎ ውድድር እዩ። መብዛሕትኦም ኣብ ፌጌርዋ ክላሲክ ዝሳተፉ ተቐዳደምቲ ብክለባቶም ኣብቲ ካብ 19 ክሳብ 23 ለካቲት ዝካየድ ቮልታ ኣልጋርቬ ዝወዳደሩ ተቐዳደምቲ እዮም። ክለብ ሞቪስታር ኣብ ቮልታ ኣልጋርቬ ሳተፉ ለኡኻታ ወግዓውነት ከተልብሶ ብመኽኣላ ናትናኤል ተስፋጽዮን ኣብ ቮልታ ኣልጋርቬ ክሳተፍ ኢልካ ዝድምደም ሓበሬታ ይኮነን። ቢንያም ግርማይ ኣብ ፌጌርዋ ክላሲክ በአባላት ኢንተር ማርሼ ቤልጅማዊት ቪቶ ብራኤት፣ ዴንማርካዊ አሌክሳንደር ካምቢ፣ ጣልያዊ ሎሬንዞ ሮታ፣ ጀርመናዊ ናስሩችን፣ ቶቢያስ ሙለርን ከምኡውን ብኖርዌጃዊ ሃልቮር ዶልበን ተሰኒፉ ናይ መድረኽ ዓወት ናይዚ ዓመት ንምዝጋብ ናብ ውድድር ኣንቢሕሎ። ኣብ ፌጌርዋ ክላሲክ ካብ ቢንያም ግርማይ ናትናኤል ተስፋጽዮን ብተወሳኺ ከም ፖርቱጋላዊ ጆ አልሚዳ፣ ቤልጅማዊ አሊያን ቫን ዊልደር፣ ብሪጣናዊ ጌራን ቶማስ፣ ፈረንሳዊ ሮማይን ባርዴት፣ ብሪጣናዊ ታኦ ጂዮግሄገን ሃርት፣ ኦስትሪያዊ ፍሌክስ ግሩፕስ ቻርተር፣ ስፓኛዊ ኢዮን ኢዛጌረ፣ ቤልጅማዊ ላውሬን ዲ ፕላስ፣ አሜሪካዊ ኔልሰን ፓውሎስ፣ ኤኳዶራዊ አልቬሮ ሴፓዳ፣ ኢጣልያዊ ፊሊፖ ጋና ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ፌጌርዋ ቻምፒዮን ክላሲክ ኣብ 2023 ዝፈለመ ኮይኑ ሎማ ዓመት ንሳልሳይ ግዜኡ ኣብ ምስላስ ዝርከብ ውድድር እዩ። ኣብ ዝሓለፉ ክልተ ውድድራት ኣባላት ቤልጅማዊት ክለብ ሶላል ኩክ ስቴድየም ነዚ ውድድር ክዕወትሉ ክኢሎም። ኣብ 2023 ዴንማርካዊ ካስፐር ዴደርሰን ዝሓለፈ ዓመት ድማ ቤልጅማዊን ከኦቨንፔል ተዓዊትሉ። እዚ ናይ ሰንበት ናይ ሓደ መዓልቲ ውድድር ንቻምፒዮን ኤርትራ ናትናኤል ተስፋጽዮን ንጎብል ኣፍሪቃ ቢንያም ግርማይ ዘራኽቡ ብምዃኑ እውን እቲ ካልእ ኩርናዕ ፍሉይነት እዩ። ኣብ ሻርቻይ መድረኽ ብናይ መድረኽ ዓወት ሚልክያስ ማእከልን መላእ ዓለም ኣፍቃር ቅድሚ ሽክለታ ኤርትራ ጸባስቲ ዝሓደረ ዙል ኣልጀርያ ቀዳም 15 ለካቲት 7 መድረኽ ቀፂሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ጀልፋ ተበጊጾም ኣብ ላሁ ተዛዘመት 107.5 ኪሎ ሜትር ዝሕቀታ ውድድሮም ሸፊኖም። ኣብዛ መድረኽ ክልተ ኣብ መንጎ ነጥቢ ዝወሃባ ናይ ጥብታ ውድድር ክስርዓን ከለዋ ኣብ ናይ ዓቐብ ዝኾነ ዝተሰርዐ ናይ ነጥቢ ውድድር ብዘይ ምንባሩ ኣንበሳ ዓቕም ናይ ውድድር ሄብሮን ብርሃነ ከይሃለ ኸማልዩ ዓቂቡ ክወጽእ ምዃኑ ርጉጽ ነይሩ። ኣብ ዙል ኣልጀርያ ዘላ ሃገራዊት ጋንታ ኤርትራ ዓይኒ ኩለን ጋንታት ኣትያ ከም ዘላ ብፍላይ ድማ ብኣልጀርያ ብዙሕ ተጻብኦ ትረክብ ኣላ። ኣልጀርያውያን ዝኾኑ ናይ ካልእ ጋንታ ተቐዳዳሚ ዝሃድም ብዙሕ ከም ዘይክደሱ እቲ ሓላፍነት ንኤርትራውያን ተቐዳደምቲ ከም ዝገድፍሎም ካብ ኣባላት ሃገራዊት ጋንታ ኤርትራውያን ተሃዲሞም ግን ሓላፍነት ባዕሎም ከም ዝስከሙ። እዚ ማለት ከዓ ጥራሕ ኤርትራውያን ኣይውሰድዋ ዝዓይነቱ ስልቲ ይጥቀሙ ከም ዘለዉ ልዕሊ ፍርቂ ካብዞም ኣብ ዝርዝር ዘለዉ ተቐዳደምቲ ኣልጀርያውያን እዮም። ካብቶም 71 ተቐዳደምቲ እቶም 41 ኣልጀርያውያን እዮም። ኣብዚ ውድድር ብሩእይ ኣብ ስርቂ ተጸሚዶም ዝርከቡ ኣልጀርያውያን ኣብዛ መድረኽ ብመኪና ተሳሒቦም ኣብ ዓይኒ ካሜራ ካብ ተቐሲቦም እዮም። ናይዚ ውድድር ቀንዲ ማእከል ጽሕፈት ኮይና ጸሪባ ዘላ ሃገራዊት ጋንታ ብሽክለታ ኤርትራ ብሳተፍቲ ጋንታት ከም ስግኣት ተጠሚታ ዘላ ሓደገኛ ጋንታ እያ። ብፍላይ ድማ ንብጫ ማልያ ኣብ ሃገሮም ከትርፉ ብመኪና እናተሳሓቡን ኣብ መንጎ ጾታ ተቐዳዳሚ እናሃርሙ ዘዕገርግሩ ዘለዉ ኣልጀርያውያን ተቐዳደምቲ ኣብ ግዜ ውድድር ካብ ኤርትራውያን ተቐዳዳሚ ዝኾነ ተቐዳዳሚ ዝሃድም ኣበይ ከይበጽሕ ካብ ዝብል ሓሳብ እቲ ሓላፍነት ኣብ እንግዳ ኣግማል ቀይሕ ባሕሪ እዮም ዝድርቢዎ። ብኣንጻሩ ዝኾነ ኣባል ሃገራዊት ጋንታ ብሽክለታ ካብ ኮርሽኡ ወላ ከይሓስቦ ሓፍ ዝብል ኩሎም ብሓደ ድምፂ ሃይቀተሉና ሓዝዎም ዘስምዑ ቅጡፍ ምንቅስቓስ እዮም ዘካይዱ። ኣብዚ ውድድር ጸሚዶም ካብ ዘለዉ 81 ተቐዳደምቶም 40 ኣልጀርያውያን ምዃኖም ዝካረ የድሊ። ናብ ውዕሎ 7ይ መድረኽ ዙል ኣልጀርያ ምስ ንመለስ ኣብዛ ተቐዳደምቲ 7.5 ኪሎ ሜትር ሸፈኑላ ውድድር ኣብ ሻርሻይ መድረኽ ብምልክያስ ዝተሰዓረ ኣልጀርያዊ ያሲን ሓምዛን ውድድሩ 2 ሰዓትን 13 ደቂቃን ካልኦትን ብምዛም ሻርሻይ ናይ መድረኽ ዓወት ሰኒዱ። ወዲ ሃገሩ ናጂብ ኣሳል መሐመድ ቤልጅማዊ ኣባል ፍላንደርስ ስታንዲኔሰን ድማ ብተመሳሳሊ ግዜ ካልኣይን ሳልሳይን ተታሒዞም ህንጻጽ ረጊጾም። ኤርትራውያን ተቐዳደምቲ ካብ ውዕል መድረኽ ግዜ ከይከሰሩ ሚልክያስ ማእከል ሻርሻይን ራሕመድ ዓብደልዋሃብ ታሽዓይ ዳንኤል ፍጹም ብርሃን 10 ነው ብርሃን መበል 27 ኣኽሊሉ ኣተሽጨመ መበል 40 ሄብሮን ብርሃን ድማ መበል 51 ተታሒዞም ህንጻጽ ረጊጾም። ያሲን ሓምዛ ብ22 ሰዓት 34 ደቂቃን 61 ካልኦትን መሪሕነቱ ዓቂቡና ኣብ 5 መድረኽ ኣቕኒዑ። ኣባላት ኣግማል ቀይሕ ባሕሪ ምስ ሓምዛ ብተመሳሳሊ ሰዓት ሚልክያስ ማእከል ካልኣይ ዳንኤል ፍጹም ብርሃን መበል 12 ኣኽሊሉ ኣተሽጨመ መበል 14 ሄብሮን ብርሃን መበል 15 ናኦድ ብርሃን ብ7 ደቂቃን 48 ካልኦትን ድሕሪ መበል 50 ራሕመድ ዓብደልዋሃብ ብ9 ደቂቃን 1 ካልኦትን ድሕሩ መበል 59 ተርታ ሒዙሎ። ብነጥቢ ያሲን ሓምዛ ብ82 ነጥቢ ቀዳይ ኮይኑ ይመርሕ ኣሎ። ሚልክያስ ማእከል ብ56 ነጥቢ ካልኣይ፣ ሄብሮን ብርሃን ብ5 ነጥቢ መበል 15፣ ዳንኤል ፍጹም ብርሃን ብ4 ነጥቢ መበል 18፣ ናኦድ ብርሃን ብ6 ነጥቢ መበል 21፣ ራሕመድ ዓብደልዋሃብ ድማ ብ2 ነጥቢ መበል 23 ተርታ ሒዙሎ። ኣብ ናይ ዓቐብ ሄብሮን ብርሃን ብ24 ነጥቢ ቀዳማይ ኮይኑ ይመርሕ ኣሎ። ኣልጀራዊ ዮሴፍ ሮጊጊ ብ23 ነጥቢ ይስዕቦ። ቤልጅማዊ ኣባል ፍላንደርስ ግሪጎር ሌይማር ብ13 ነጥቢ ሳልሳይ፣ ዳንኤል ፍጹም ብርሃን ብ1 ነጥቢ 10 ተርታ ሒዙሎ።
ميلكاس مأكل مريحنة بلوس من سنة يزود عقبه مس مريح ميلكاس مأكل بتمساسة لساعات دانين في صفر عن شوعي غير لا تشم بالشامناي يبرم برهان شوعي نقول برهان دما بشوعات دقيقة 4 شو ممكن قالت اللي حرم ببلع حد ترتحز له بقان تاغرايت قانت ارترا بسان شوعات ساعات 4 دقيقة سلسته قاليتن مريحنة عقبه ناجرايت ميلار بروسالي تيمن ايطاليا تيم بيكسن معلت بليصه قدامي تخونات مرح لا زول الجيريا لومي بشامناي مدرو كقصليو دورتم انت سعرا بروسيا دورتموند ام جيرمان بدون سيلغا انصار ودا زوبابوم اب زكاريتو صوتا كلتب زيرو سعرا كلب بروسيا دورتموند خلاي غزي اتخاذل سعرته بوندسليغا غاطيما دورتموند كاب زحلف 10 حد صوتا بوندسليغا اب كل طراي يا تعويتا اب كل صوتا ولفبرغ انصار ستوغارت زغبرتو صوتا كلتب حد تعويتا دورتموند ب 29 نتبي عم بل 10 حد درجات ركب مانشستر سيتي تعويتا مانشستر سيتي بريمير ليج انجليز انصار نيوكاسل يونايتد زكاته قدم سفيح وصيت 4-0 تعويتا كلب مانشستر سيتي نعاو شوطات عمر مرموش سلسته ماكاتينا مسجيبو من برازيلاو حلولات ايرسن اب تاريخ على عام سبورتس تاسس قبل فلا حلولات كوين لو عمر مرموش ابز عمت سبورتاتيك زمز قبل سي افريقيا او تصاطا يكونوا اب كال صوتات مسنري فولهام نوتنغهام فورست كلتا بحضرتي عتا برماوس اب زامتن سسته بحضرتي عتا بريتفورد نويستام حد بادورتي عتا استون فيلا انصار ايبيسويت تاون على بحد تفلالين سلا درجه ليج زن كانتات مسنري ساسيت نوتنغهام فورست ب 4 نتبي رابعه مانشستر سيتي ب 4 نتبي حمشيت بنو باز ب 4 نتبي شوعيت نيوكاسل ب 4 نتبي مانشستر سيتي انصار محل ليفربول مسرت مدب بريمير ليج زمت سنبتك جت ماين ريال مدريد نت بتدفئ عم مدب لاليغا اسبانيا مرحله ليج ريال مدريد مس اساسنا بناي حبر عوته على بحد تفعل نشوط ريال مدريد كلام بابا كمسجب كله بريمير دما نوساسنا مع تقبرا شوت تمسجبو لوس بلانكوس ابز عمت سبونشر شا غزي مع تفعل لا ابز بتمين جزا كاف ريال مدريد بلينغهام كحكارت وايبو كلام بابا ابز عمت سبورت مبل 10 شوعات شوت لاليغا مسجبو سديدا درجه ليج زن كانتات مسنري قدامي ريال مدريد ب 51 نتبي شوعيت اساسنا ب 32 نتبي صقصم لب صوتا زن كانتات عرب سلتا فيغو انصار اساسنا سنبت ريال مدريد انصار جيرونا إذا سمعت قلت كبيديو مرموش فلامات بريمير ليج زمزغب ግብጻውት ቃይ عمر مرموش ድሕሪ ጾታ ፍሊት መዓልቲ ከም ዝነበረ ገሊጹ እቲ ተጻዋታይ ዝገርም መዓልቲ ነይሩ ድሕሪ ምባል እቲ ስምዒት ገልጾ ከቢድዩ ክብል ገሊጹ ኣብ ዘሎ ኩሎም ካብታ ዝመጻው ኩሎም መዓል ጀሚሩ ሓጊዞም ንኦም ኣካል ናይታ ጋንታ ኮይነ ከም ዝስምዓኒ ገይሮም ንኹሎም ይቐኒለ ኢሉ عمر مرموش ብሉፅ ተጻዋታይ ናይ ጾታ ተባሂሉ እውን ተሸሊሙ ጓርዲዮላ ዘርኤና ጽቡቕ ምንቅስቓሳት እዩ ኣሰልጣኝ ማንቸስተር ሲቲ በጓርዲዮላ ጋንቱ ናይ ቅደም ቅርጾታ ኣሎም ከም ዛኸረ ተገሊጹ ጓርዲዮላ ብዛዕባ ግዳስ ናይ ጾታ ብዛዕባ መግለጺ ኣብ ቻምፒየንስ ሊግ ንመጽናሕ ኣብ ጾታ ክንዕወት እልየና ኢሉ ኣሰልጣኝ ስዕብሎም ዘርኣናይ ብቕዓት ኣብ ዝሓለፈ እዋን ዝነበረና ሎም ዓመት ዝዘከርናዮ ኣዘኻኺርና ኢሉ ኣብ ጾታታት ዘመዝገበ ዑመር መርሙሽ ኣጋብ ሾታት ፈትዮ ሎም ጽቡቕ ተጻዋቱ ብሉጽ ቁመና ዘለዎን ቁልጥፍን ተጻዋታይ ኒኮ ጎንዛሌዝ ኣብ ዓለምና ዝበለጸ ካሪም ባርሴሎና ላማሲያ ሰልጢኑ ንሮድሪ ቅሩብ የዘኻኽረኒ ብርግጽ ናብ ጆርጂዮ ንምብጻሕ ነዊሕ መገዲ የድልሉ ኣሰልጣኝ ፔፕ ጓርዲዮላ ወሲኹ ማረምቲ ኤርሊንግ ሃላንድ ኣዝዩ ከቢድ ከይከውን ተስፋ ከም ዘለዎ ገሊጹ ንዳኛ ይጽረፍኮን ጁድ ቤሊንግሃም ሪያል ማድሪድ አንጻር ኦሳሱና በዘካሪዮ ግጥም በቀይ ካርድ ተባረረ አካፋ ሪያል ማድሪድ ጁድ ቤሊንግሃም ለዳኛ ዝቦሎጊጋ ከም ዘይተረጎመ ገሊጹ ዳኛ ፍጹም አይጽረፍኮን ዝገለጸው ጁድ ቤሊንግሃም ዘጋጠመ ስህተት ዘይምርዳይ በመባል ይገልጽ ዳኛ አነ ዘይተዛረብኮ ከም ጸርፊ ከም ዝወሰዶ ዝገለጸ ተጻዋታይ ዝበልኮ ቪዲዮ ቅዳሕ መርትዑ ምህላው ኣዚ ሕጉስ ኢሉ ጁድ ቤሊንግሃም ወሲኹነታ ጋንታ ከም ዝኩነታት ስለዘተቋ ይቅሬታ ይሓትት ኢሉ ይኩን በመራኸ ቡዛንታ ሀገር ናይ ጾታ ዳኛ ዘርባ ጁድ ቤሊንግሃም ከም ጸርፎ ጊሮም ريبورت كم زغبرو يفلت بولي نتبت فئة أما بالإسرح مشان زور سريع طالنا بولان صار لازم يبزكيرو حال قطم بني حبار عود كل تفل عليه شوطات نابولي راس بادور إن ماريسيتشنا من يجزار وسم شوطات كم يسقوا خلوا أليكسن ديان دمان لازم مع رزقهم شوطات مسجبهم راح يدك لنا بولا بزحل فسس شوطات قعداي كالتن نقول أنت سس شوطات بني حبار عود مع ريات سازي ماتن إنتر ميلان أبزق شوطات أكتر عود تخ إلى مرحلة كالتشولي جيت على كتحزيا سريدا رجاز لينغان تات مسنع عزب قدامي نابولي بحمزة شمشين تبي رابعة لازم 24 نتبي زغطل من الصوتا زنغان تاتات قدام فينيسانس لازيو سنبت كومان صار نابولي كغطمك كايدين كوت ديفاراوي ناي كنفت كايكلو مانشستر يونايتد امادي يالو ابلمد اوانا بعنكر زقطو مارت مخنيات من 40 كسامو داتا زعمت كاميلا كرحب كم زقل تغليصو حكمنا وجل مانشستر يونايتد داغم كم زيو استحبر كون كلو مارون تكساب سستاورح كاميلا كرحب كم زقل فابريزيرو مانو قليصو واناو زرزر امارم زلو تصاتو مانشستر يونايتد አማድ ሊሳንድሮ ማርቲኔዝ ማኑዌል ይጓርተ ኮቢ ማይኖ ቶሚ ኩሪር ሉክ ሾው ማይሰን ማውንት ኦልታይ ባንዲር ይርከብዎም ዘመዝገብውን ሾታት ንበዓልቲ ቤተ ህያብ ትኾነ ለይ ሚካኤል መሪኖ
نغانتا أرسنال أب كلتا شوتات زمزغمي ميكيل مورينو دحر صوتا بزهابو ريتو أتن كلتا شوتات نبعلت بيته هي بتخون ليك بالغليصو قدمت صوتا سلطان أرتيتات كع كوين كصوت نغير نمستحاجز سلطان ون تزراري بي ناي عدل نغر كوين دما كلتا وسن شوتات مسكيبه دحر حج جنات كع كوين صوتا يمسلن كبالغليصو فالنتاين نبعل بيته غزا يرسع خو هي من يروح جن لعلي عم ببازن شوتات بركيتلنا لغو كما عبي يا بن كمترين دما ترطري بلين كبالغليصو ማርሙሽ ናይ ፋልማያቶ ይኩን ካብ ጀርማኒት ክለብ ኤርትራ ግት ፍራንክፈርት ና ማንቸስተር ሲቲ ብዙሕ ትፅቢት ከም ዝተገበረሉ ልክዕ ኣብ ናይ ሎሚ ፆታ ዘንፀባረቑ ኦማር ካሊድ ኣብድኤል ሳላ ማርሙሽ ኣብ ፕሪምየር ሊግ እንግሊዝ ፈላማ ሸትኡ ፈላማ ሃትሪክ ሰሪሕ እዩ ሃትሪክ ንምስራሕ 13 ጥራሕ ይኣኽል ንዝበለ ማርሙሽ ኣብ ዝውድር ዓመት ብሓፈሻ 61 ፆታት ኣካይዱ 23 ሸታት ከም ዝግብ ኮሎ 14 ግዜ ድማ ኣሲስት ገይሩ ብተወሳኺ ሃትሪክ ምስርሑ ስዒቡ ጋንቱ ማንቸስተር ሲቲ ኣብ ታሪክ ፕሪምየር ሊግ ብዙሕ ግዜ ሃትሪክ ዝሰርሐት ክለብ እያ ኣብ ፕሪምየር ሊግ ማን ሲቲ 44 ግዜ ሃትሪክ ክሰርሕ ከላ ብኣንጻሩ ክለብ ሊቨርፑል ድማ بربعان كلتن تسع بتوسخ حلاول دا ديو تصاوتين مرود زقم برازاوي إدرسون مورايوس لومي أسيست بمقبارو سعباب زود در عمت سبورت معرم كودي كاكبون أوريغانسس أسيست كيرو يركب قبل علي دما بريمير ليج شدش أسيست بمقبار بطاري بريمير ليج إنجليز بوس أسيست قبل حلاول دا تيوم يقرب نايكو عسون أقر نيوكاسل أرسنال حرب بارورتي عتا أرسنال مانشستر سيتي حمش شبه حرارتي عتا مانشستر سيتي نيوكاسل 4 بارورتي عتا أتلتيكو مدريد نتبت فيها أو درا ليغا اسبانيا أتلتيكو مدريد أنصار سلتا فيغو غتيما بني حبر عود حرب بحد تفل عليها بأرجنتينا وسلطانة مرح كلب أتلتيكو مدريد مرحيت لا ليغا كونو زنبر عبد الامريت وصوتا مستجمر أبجعت دقيقة ركبت كلب أتلتيكو مدريد بقولو تصات بني حبر عود مع تفل عليها أبسان شومونتن دقيقة سيلتا فيغو شوتو بمقدار كتمرح لما مسنحة تصاتي أتلتيكو مدريد سول جوردز أبسمان حال شوتو بمقدار وكاب سعر تاريخين وكلب بارسلونا سون مشيتا بزعلي رويال فولكانو عود دحرا مزجباب نتبيه مع بقول كابريال مادريد بريتس امرحيت لا ليغا هتكون يا سولت نشوتو اتلتيكو مادريد كمزب كله اسباس دمان سلتا فيغو شوتو مزجبو سليدا درجه ليغ زنغانتات مسنري كاريت اتلتيكو مادريد ب 50 نتبي مبل 10 تخلت سلتا فيغو ب 29 نتبي نوان ري ليونيل ميسي مثل جي كول انجليز وطاي كلوب تشيلسي نبر جي كول ناي كم تصاطاي غانرس نوان ري ليونيل ميسي كم زمثل غليصو مس تشيلسي ليفربول تصاطاي جي كول كزارب ايدل اني نوان ري غن لك كم ليونيل ميسي كبل تسمعو تصاطاي نبر لك كم ميسي نوان ري قصاطرو اصغاميو صادو غبرلو ايدل اني انت هونه غن سو بلو تصاطاي قصاطرو يخيل يو باير مونيك نطب تخافيلا ኣብ ጀርመን ቡንደስሊጋ መራሒት ሊግ ዝኾነት ዓርሞሻዊት ክለብ ባየር ሙኒክ ኣንጻር ባየር ሌቨርኩሰን ዘካየደት ፀወታ ብናይ ሓባር ዓወት ባሩ ተፈላለያ ክለብ ባየር ሙኒክ ድሕሪ 7 ተኸታታሊ ዓወታት ኣብ ቡንደስሊጋ ነጥቢ ጥፊኣ ሰለዳ ደረጃ ሊግ ዘንጋንታታት ምስ ንርኢ ቀዳመይቲ ባየር ሙኒክ ብ55 ነጥቢ ካልኣይቲ ባየር ሌቨርኩሰን ብ47 ነጥቢ ዝቕፅል መደብ ፀወታ ዘንጋንታታት ምስ ንርኢ ሆሊስተን ኪል ኣንጻር ባየር ሌቨርኩሰን ሰንበት ባየር ሙኒክ ኣንጻር ፍራንክፈርት ፀወታ ክካይዳ እየን ዝخبركم سمعتنا لحج حزنا زغربنا على توزينا سبورت إذا كتكتلو تصنحكم يو أبزغ تصل مكتالكم أي تقارصون كالأون سلزلو تنهر بعد حقتات شير لايك كومنت سابسكرايب هاي سلالون ودحانكم